سلام سلام كورات تخاتلتي أبزل لكم وسلام كتكونوا ناتمنخو لما عنتي حدا خاب زنبوكو مهارا إيو إلا زحاسوكو صحوف حيزة قريبا لخو كساب مودة أتاقد كتاتولني بخبري عدم أرأستي تصحوف من باردو ويس مهلاو إيو زبل كم سعوك أروي من باردو ويس مهلاو ኣብ ህይወት ዘሎ ፍልሊ ኣብዛ ብሚልዮናት ዝቑጸሩ ሰባት ዝነብሩላ ዓለም ሓደ ካብቶም መሰረታውያንን ዕሙቕካ ክትሓስበሎም ዘገድዱኻ ሕቶታት ዝስዕብ እዩ። ኣነ ብሓቂ ይነብር ዶ ኣለኹ ወይስ ምስቶም ዝነብሩ ዘለዉ ተደሚረ እየ ዝነብር ዘለኹ? እዚ ሕቶ እዚ ቀሊል ኣይኮነን። መልሱ ድማ ንህይወትና ኣብ እንህቦ ትርጉም ኣብ እንመርጾ ኣገባብን እዩ ዝምርኮስ። ነቲ ኣብ መንጎ ብግቡእ ምንባር ከም ቁፅሪ ጥራሕ ምህላውን ዘሎ ፍልሊ እስኪ ብዕምቀት ንመርምሮ። كم قطر طرح مهلاو እዚ ህይወት ብዘይ ንቕሓት ዕላማን ክትመርሖ ከለኻ ዝፍጠር ኩነታት እዩ። ህይወት ከም ሓደ ፈሳሲ ማይ ኣብ ዝወሰደትካ ክትከይድ ምግዳፍ ማለት እዩ። ገለ ካብ መለለይታት ናይ ከም ቁፅሪ ጥራሕ ምህላው እዞም ዝስዕቡ እዮም። ብልምዲ ምንባር መዓልታዊ ንጥፈታትካ ብዘይ ምሕሳብን ብዘይ ስምዒትን ኣብ ምፍጻም ጥራሕ ምውሳን ካብ ዓራት ትስእ ትሰርሕ ትምገብ ትድቅስ እዚ ዑደት እዚ ትርጉም ከይሃበካ መዓልታት ኣዋርሕ ዓመታት ይሓልፍ። ተነቃፊ ህይወት ውሳነታትካ ኣብ ድሌት ካልኦት ሰባት ወይ ኣብ ማሕበራዊ ፀቕጢ ምምስራት ካልኦት ዝበሉኻ ትገብር ማሕበረሰብ ዝፅበዮ ትኸውን ግን ኣብ ውሽጥኻ ዘሎ ናይ ሓቂ ድሌት ተህስስ ፍርሒ ለውጢ ካብቲ ዝለመድካዮ ህይወት ንምውፃእ ምፍራሕ ሓድሽ ነገር ንምጅማር ሓደጋ ንምውሳድ ወይ ውሳነ ንምውሳድ ንዝበፅሐካ ጌጋታት ካነ ምእራም ድፍረት ስን ተዓዛቢ ህይወት ኣብ ናይ ገዛእ ርእስኻ ህይወት ከም ተሳታፊ ዘይኮነስ ከም ተዓዛቢ ኮንካ ምንባር ዕድላት ክሓልፉኻ ከለዉ ትርኢ ግን ንኽትሕዞም ስጉምቲ ኣይትወስድን። በዛ ኣገባብ እዚ ዝነብር ሰብ ብኣካል ህያው እዩ ግን ብመንፈስን ብስምዒትን ንህይወቱ ኣይቆፃፀራን። ከም ሓደ ኣብ ህዝባዊ መዝገብ ዝተሰነደ ቁፅሪ እዩ ግን ናይ ገዛእ ርእሱ ዛንታ ኣይጽሕፍን ወይ የብሉን። ብግቡእ ምንባር ማለት ህይወትካ ብንቕሓትን ብዕላማን ዝምራሕ ጉዕዞ ምዃኑ ምእማን እዩ። ህይወት ዝወሃበካ ህያብ ምዃኑ ተገንዚብካ ነፍሲ ወከፍ ደቂቕ ብግቡእ ንኽትጥቀመላ ምጽዓር ማለት እዩ። መለለይታት ናይ ብግቡእ ምንባር ድማ እዞም ዝስዕቡ እዮም። ዕላማ ምህላው ንእሽቶ ይኹን ዓብዪ ነቲ መዓልታዊ ንጥፈታትካ ትርጉም ዝህቡኻ ሽቶታት ምውፃእ እዚ ዕላማ እዚ ስድራኻ ምሕጋዝ ኣብ ስራሕካ ምዕዋት ሓድሽ ክእለት ምምሃር ወይ ንኻልኦት ኣወንታዊ ኣሰር ምግዳፍ ክኸውን ይኽእል። ብንቕሓት ምውሳን ውሳነታትካ ካብ ናይ ገዛእ ርእስኻ ድሌትን ክብርታትን ዝብገሱ ምዃኖም ምርግጋጽ እዚ ዝገብሮ ዘለኹ ነገር ምስቲ ኣነ ዝኣምነሉን ዝደልዮን ህይወት ይሰማማዕ ዶ ኢልካ ምሕታት ቀጻሊ ምምሃርን ዕብየትን ህይወት ከም ቀጻሊ ናይ ምምሃር መድረኽ ጌርካ ምርኣይ ካብ ዓወታትካ ከምኡ እውን ካብ ስሕተታትካ ምምሃር ነፍስኻ ንምምሕያሽ ኩሉ ግዜ ምጽዓር ኣበርክቶ ምግባር ህይወትካ ንስኻ ጥራሕ ዘይኮነስ ንስድራ ቤትካ ንማሕበረሰብካ ወይ ንዓለም ብሓፈሻ ኣወንታዊ ጽልዋ ክህልዎ ምጽዓር መሃብን ምሕጋዝን ዓብዪ ምንጭ ሓጎስ ትርጉምን እዩ። ነፍስኻ ምዃን ነቲ ናይ ሓቂ መንነትካ ምቕባል ብትብዓት ምግላፅን ምስ ድኽመታትካን ጥንካረታትካን ንነፍስኻ ምፍቃር ካብ ምህላው ናብ ምንባር ዝግበር ጉዕዞ እቲ ሕቶ እንታይ ክገብረለኒ ዝብል እዩ። ካብ ከም ቁፅሪ ጥራሕ ካብ ምህላው ናብ ብሓቂ ምንባር ንምስግጋር ዝሕግዙኻ ገለ ስጉምትታት ድማ ኣሎ። ነፍሰ ትንተና ወይ ከዓ ሰልፍ ሪፍሌክሽን ግዜ ወሲድካ ንነፍስኻ ሕተታ ኣነ መን እየ? እንታይ እየ ዝፈቱ? እንታይ እዩ ኣብ ህይወት ኣገዳሲ ኮይኑ ዝስምዐኒ? እንታይ ዓይነት ኣሰር ክገድፍ እየ ዝደሊ? ካልኣይ ንእሽቶን ስጉምትታት ምውሳድ ለውጢ ብሓንሳበ ይመፅን ሎሚ ሓንቲ ንእሽቶይ ነገር ምጅማር ሓድሽ መጽሓፍ ምንባብ ን15 ደቂቓ ስፖርት ምስራሕ
ንትወሰብ ምድዋል ወይ ንሓደ ዕላማኻ ዝኸውን ንእሽተይ ስጉምቲ ምውሳድ ሳልሳይ ንፍርሒ ምግጣም ፍርሒ ክፍሊ ናይቲ ጉዕዞ ምዃኑ ተቐበል ፍርሒ ከይስምዐካ ዘይኮነስ እናፈራሕካ እውን ስጉምቲ ንምውሳድ እዩ ትብዓት ኣመስጋኒ ምዃን ነቲ ዘለካ ነገር ምምስጋን ንህይወት ብኣወንታዊ ዓይኒ ክትርእያ ይሕግዘካ ትርጉም ኣብ ዓበይቲ ነገራት ጥራሕ ዘይኮነስ ኣብ ንእሽተይ ጸጋታት እውን ከም ዘሎ የርእየካ መወዳእታ ኣብ መወዳእታ ኣብ መንጎ ምንባርን ምህላውን ዘሎ ፍልሊ ኣብ መጠን ገንዘብካ ኣብ ማሕበራዊ ደረጃኻ ወይ ኣብ ክንደይ ሰባት ከም ዝፈልጡኻ ኣይኮነን ዝምርኮስ እቲ ፍልሊ ኣብ ኣተሓሳስባኻን ኣብቲ ንህይወትካ እትመርሐሉ ኣገባብን ይዝርከብ እምበኣር ነፍሲ ወከፍ መዓልቲ ንነፍስኻ ዛሕቶ ሕተታ ሎሚ ከም ቁፅሪ ድየ ሓሊፈያ ወይስ ብሓቂ ነቢረያ እየ እቲ መልሲ ኣብ ኢድካ እዩ ዘሎ ህይወትካ ብዕላማ ፀሓፍ እምበር ከም ዝተፀሓፈት ዛንታ ጥራሕ ኣይተንብባ ንስኻ ደራሲ ናይ ገዛእ ርእሲኻ ወይ ከዓ ናይ ገዛእ ህይወትካ ኢኻ እያ ትብል እታ ፅሕፍቲ ካብዚ ፅሑፍ እዚ ብዙሕ ትምህርቲ ክንወስድ ኢና ኢለ ይኣምን ስለዚ ኣብዚ ፅሑፍ እዚ ዘለኩም ሃናፃይ ሓሳብ ርእይቶ ወይ ከዓ ሪፍሌክሽን ኣብ ኮመንት ፀሓፉለይ ብተወሳኺ ሼር ላይክ ሳብስክራይብ ብምግባር ቤተሰበይ ኩኑ ንስተኸታተልኩምኒ የቐኒየለይ ብኻሊእ ፅሑፍን መደብን ክሳብ ዝምለስ ሰላም ቅንያት ሰላም ንኩሉ ወዲ ሰብ